ሰላም ሰላም ሰላም፣ ከመይ ትኾኑ ኩልኹም ኣብ ኣትላንታን ከባቢኣን፣ ከምኡ ድማ ኣብ ኩሉ ምሉእ ሰሜን ኣሜሪካን፣ ከምኡ ድማ ኣብ ኩሉ ክፍሊ ዓለም ትርከቡ ኤርትራውያን? እዚ ሕጂ ሒዘልኩም ቀሪበ ዘለኹ ቪድዮ ብዛዕባ ኣብ ስታክ ማርኬት ከመይ ጌርካ እቶም ናይ መዓልታዊ ህቡባት ዝኾኑ ስታክ ትረክብ፣ ማለት ስካን ትገብር፣ ብዛዕባኡ ሒዘልኩም ቀሪበ ዘለኹ። ብመጀመርያ እግዚኣብሔር ኣምላኽ ተመስገነ ይኹን። እግዚኣብሔር ኣምላኽ ንሓንጎለይ ከፊቱ፣ ንእምሮይ ከፊቱ፣ ነዚ ንመምሃሪ ክኸውን ዝኽእል ካብ ኩሉ ኣኻኺበ ሒዘልኩም ንክቐርብ ዝገበረ እግዚኣብሔር ኣምላኽ ተመስገነ ይኹን። ኩሉ ሳሉ እዩ፣ ኩሉ ድሕሪ እዩ ማለት እዩ። ስለዚ መጀመርያ ምስጋና ንእግዚኣብሔር ኣምላኽ። ቀፂለ እውን ንጋንታ ሬድሲ ኣትላንታ፣ ናይ መንእሰያት ኩዕሶ እግሪ ማለት እዩ፣ ኣብ ኣትላንታ ዝግበር ፕሮግራም ማለት እዩ። ብኡ ምስኡ ብምትሕብባር ነዚ ናይ ስታክ ማርኬት ኣስተምህሮ ጀሚርና እንሆ ዳርጋ ኣስታት 12 ደቂ ኣንስትዮ ዝኾና ኣብ ምምዕባል ንገማገም ኣለና። ስለዚ እዚ ቀፃሊ ካብቲ ናቱ መደባት እዩ ማለት እዩ። ናይ ሎማዓንቲ ትሕዝቶና ብዛዕባ ስካነር። ስካነር ክንብል ከለና ኣብ ናይ TD ኣሜሪትሬድ ስካን ብዛዕባ ስታክ፣ እቲ ናይ መዓልታዊ ሽዑ ህቡብ ዝኾኑ ስታካት ኣበዮም ዘለዉ እቶም ህዝቢ ኩሎም፣ እቲ ቮሊዩም ዝበሃል ማለት እዩ። ብብዝሒ ገዛእትን ሸይጥትን ኣበይ ቦታ እዮም ዘለዉ ክሕብረና ዝኽእል ስካነር ማለት እዩ። እዚ ክንብል ከለና ግን ኩሉ 100 ካብ 100 ፅቡቕ ማለት ኣይኮነን። እቲ ካልእ ዘድልየና ነገራት ክነማልእ ኣለና ማለት እዩ። እቲ ቴክኒካል ዝተምሃርናዮ ማለት እዩ። ቀፂለ እውን ኣነ ናይ ሕሳብ ክኢላ ኣይኮንኩን ወይ ድማ ናይ ፋይናንሻል ኣድቫይዘር ኣይኮንኩን። እንታይ ደኣ እዚ ኣብ ዩቱብ ዘሎ ትምህርቲ ካብኡ ተማሂረ ኣኻኺበ ንህዝበይ ክጠቅም ይኽእል እዩ ዝበልክዎ እየ ዘቕርብ ዘለኹ። ስለዚ እዚ ኣነ ዝህበኩም ዘለኹ ሓበሬታ ከም ብኡ መሰረት ከይድኩም ክትገዝኡን ክትሸጡን ብናትኩም ሓላፍነት እዩ ማለት እዩ። ስለዚ እዚ ኣብ ግምት ብምእታው እዚ ኩሉ ሓበሬታ ዝህበኩም ንመምሃርን ነቲ ንዓኻትኩም ክትገብርዎ ትኽእሉ ምርጫን ሓጋዚ ንክኸውን እየ ዘቕርቦ ዘለኹ። ስለዚ ኣብዚኣ ክንጥንቀቕ ዘለና፣ እዚ ግዝኡ እዚ ሽጡ ኢለ ኣይኮንኩን ሓበሬታ ዝህበኩም ዘለኹ። እንታይ ደኣኒ እቲ ዘሎ መሳርሒ ከመይ ጌርኩም ትጥቀምሉ ኣተርጒመ ናብ ትግርኛ የምፃልኩም ኣለኹ። ኣነ ዝፈጠርክዎ ጉዳይ ኣይኮነን። እንታይ ደኣ እቲ ዘሎ መሳርሒታት ብቋንቋና ብቲ ትግርኛ ማለት እዩ፣ ንህዝብና ክጠቅም ዝኽእል የቕርበልኩም ኣለኹ። ስለዚ ቀፂልና ሕጂ ናብቲ ናይ ሎማዓንቲ መደብ ዘምፃና ናብኡ ክንሰግር ኢና። ሰሰናይ ንዓኹም እንዳተመነኹ ኣብ እትገብርዎ ናይ ዝኾነ ይኹን ምግዛእን ምሻጥን ኩሉ ግዜ ኩሉ ግዜ ፕሊስ ፕሊስ ደጊመ ደጋጊመ ክብላ ዝደሊ፣ ቀዳማይ ነገር ስታፕ ሎስ፣ ስታፕ ሎስ ክንዝንግዕ የብልናን። ስታፕ ሎስ ምክንያቱ ኩነታት ናይ ማርኬት ማንም ሰብ ዝፈልጦ ስለ ዘይኮነ፣ ኣብ ሓፂር እዋን ሓደ ዓቢ ዜና መፂኡ ነቲ ስታክ ማርኬት ንታሕቲ ከም ዝኸይድ ክገብሮ ይኽእል እዩ። ስለዚ ስታፕ ሎስ እንድሕር ጌርና እቲ ናትና ክሳራ ንእሽተይ ክኸውን ይኽእል ማለት እዩ። ካልኣይ ኩሉ ግዜ ዝብላ ማለት እዩ፣ ምስ ገዛእና ሓደ ስታክ ማለት እዩ፣ ብዙሕ ሼርስ ወትኤቨር ሼርስ ዝገዛእናዮ፣ ኩሉ ግዜ ፕሮፊት እንዳወሰድና ፕሮፊት እንዳወሰድና ፕሮፊት እንዳወሰድና ክንከይድ ኣለና። ንኣብነት 100 ሼር እንድሕር ናይ ሓደ ካምፓኒ ገዚእና፣ ቁሩብ ምስ ከደ ገንዘብ ድሓን ቁሩብ ክበና ከሎ 50 ሼር ንሸይጥ ማለት እዩ። ድሕሪ ከዓ ፀኒሕና ከዓ ልዕል ምስ በለ ድማ 25 ሼር ንሸይጥ። ድሕሪ ከዓ ፀኒሕልና ከዓኒ እተን ተሪፈን ዘለዋ 25 ንሸይጥ። ምክንያቱ ስጋዕ መጨረሽታ ድሓን ከፅንሐን እየ ኢልካ ድሓር ኩነታት ናይቲ ስታክ ማርኬት ክንፈልጦ ስለ ዘይንኽእል ብዝተኻኣለ መጠን እቲ ናትና እቶት ፕሮፊት ማለት እዩ እንዳኣከብና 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 ክንከይድ ኣለና። ብዝኾነ ይኹን ምክንያት እንድሕር እቲ ስታክ ንታሕቲ መፂኡ፣ እቲ ገንዘብካ ኦልሬዲ ገለ ገንዘብ እቲኻ ኣለኻ ወይ እቲኺ ኣለኺ ማለት እዩ። ስለዚ እዚአን ክብለን፣ እታ ሳልሰይቲ ክብላ ደሊ ዘለኹ ከዓ እንታይ እያ? ክንስስዕ የብልናን፣ ክንስስዕ የብልናን። ምክንያቱ እንታይ እዩ፣ ኣብ ስታክ ማርኬት ኩሉ ግዜ ክስስዕ ከለኻ እቲ መጠን ናትካ ምስሳዕ ድማ እቲ ናትካ ናይ ገንዘብ ምጥፋእ ድማ ይዓቢ ማለት እዩ። ስለዚ ኩሉ ግዜ እንታይ ኢና ክንብል ኣለና? ተመስገን ኣምላኽ፣ እዘን ሂብካኒ ዘለኻ በረኸት ግበረለይ ኢልና ነታ መዓልቲ እቲኣ ተመስገን ኢልና ክንዓጹ። መብዛሕትኡ ግዜ ኣብ ስታክ ማርኬት እንድሕር ተሃላሊኽካ ምስቲ ስታክ ማርኬት ነቲ ዝነበረካ ለኪሙ ኣብቲ ማይናስ ወይ ድማ ኔጌቲቭ ገንዘብ ሉዝ ከም ትገብር እዩ ዝገብረካ። እሞኒ ሓደራ ክብለኩም ዝደሊ ተመስገን ኣምላኽ። ምክንያቱ ኩሉ ግዜ እንታይ ኢና ንሓስብ? ኣይ 1000 ክገብራ፣ 1000 ካይገበርካ ከዓኒ ናብ ታሕቲ ትኸይድ። 10,000 ክገብራ፣ 10,000 ካይገበርካ ንታሕቲ ትኸይድ። ስለዚ ካብ 1000 ንፅበ 200 ተእቲና እኮ ኣብ መዓልቲ 200 ሲ ብዙሕ እዩ። ስለዚ ሲ በጃኹም ተመስገን ኣምላኽ ክንፈልጥ ኣለና፣ ክንስስዕ የብልና። ሕራይ ናብቲ ናይ ቪድዮ ከመሓላልፈኩም ኣብቲ ናይ ሎማዓንቲ ትምህርቲ። ባይ ዘ ወይ ኣነ ዝጥቀመሉ መሳርሒ TD ኣሜሪትሬድ ይበሃል ማለት እዩ። ናይ TD ኣሜሪትሬድ ቲንክ ኦር ስዊም ዝበሃል ሶፍትዌር እዩ። ብጣዕሚ ካብቶም ህቡባት ዝኾኑ ሶፍትዌር፣ ብፍላይ ድማ ኣብ ናይ ቻርትን ኣብዚ ናይ ግራፍ ብጣዕሚ ፅቡቕ ተቐባልነት ዘለዎ TD ኣሜሪትሬድ ብዙሓት ሰባት ዝጥቀምሉ ማለት እዩ። ብካልእ ክንገዝእ ንኽእል ኢና፣ ብራቢንሁድ ድዩ ወይ ብካልእ፣ ግን TD ኣሜሪትሬድ ብጣዕሚ እቲ ናቶም ናይ ቻርት ዘሎ ፕሮግራም ብጣዕሚ ኣዝየ ፈትየ። ኣነ እውን ብኡ እየ ነዘን ኣሕዋትና ኣስተምህሮ ዝህብ ዘለኹ እሞኒ። ስለዚ እንድሕር ነቲ ቻርት ክትጥቀሙ ደሊኹም TD ኣሜሪትሬድ እንተገበርኩም ይሓይሽ። ናይ ሎማዓንቲ ትምህርትና ድማ ኣብ TD ኣሜሪትሬድ ዝተመርኮሰ ናይ ስካነር እዩ ማለት እዩ። ዝተፈላለዩ ካልኦት ካምፓኒታት ኣለዉ። ባይ ኦል ሚንስ እንድሕር እቲ ካልእ ዝምቻኩም ኮይኑ ኣብቲ ካልእ እውን ክትገብሩ መሰልኩም እዩ ማለት እዩ። ኣነ ግን ናይ ሎማዓንቲ ኣቕሪበልኩም ዘለኹ TD ኣሜሪትሬድ እዩ። ሕራይ ሰናይ ይግበረልና። ኣብቲ ሼር ክገብር እየ። ኦኬ። ሕራይ እሞ TD ኣሜሪትሬድ ከምዚ ትርእይዎ ዘለኹም እዚ እቲ ናተይ ሰትኣፕ፣ ናይ ግድን ኣይኮነን ኩልኻትኩም ከምዚ ናተይ ሰትኣፕ ክትገብሩ ማለት እዩ። ብዝተፈላለየ መልክዕ ድላይኩም ሰትኣፕ ክትገብሩ ትኽእሉ ኢኹም። ነዚ እንድሕር ደሊኹም ከዓኒ ክሕግዘኩም ፀገም የለን ማለት እዩ። ስለዚ ናይ ሎማዓንቲ ቀንዲ እዚ መዛረቢትና ኮይና ደላ ብዛዕባ ስካነር ማለት እዩ። ስካነር ኣበይ ኣላ ማለት እዩ? ሕጂ ኣብዚ ላዕሊ እንድሕር ከይድና ኣብዚ ላዕሊ ሞኒተር፣ ትሬድ፣ ኣናላይዝ፣ ስካን ኣላ ማለት እዩ። Which is ኣብዚ ኣላ ማለት እዩ፣ right here። እዚኣ ስካነር እዚኣ ማለት እዩ። ነዚኣ ንጥውቕ፣ ሽዑ ድሓር እቲ ዘድሊ ነገራት ከዓ ኣብኣ ክንሰርሕ ኢና ማለት እዩ። ስለዚ እዚ ትሬድ ክንገብር ከለና እዚ ኣክቲቭ ትሬደር ማለት እዩ። እዚ እቲ ግራፋት ኣነ ሰትኣፕ ገይረ ዘለኹ፣ እዚ ናይ 1 ደቂቕ፣ ናይ 15 ደቂቕ ማለት እዩ። ኣነ ብክልተ ኣክቲቭ ትሬደር ትሬድ ይገብር ማለት እዩ። ክልተ ስታክ ብሓንሳእ እንዳረኣኹ ክገዝእን ክሸይጥን ይኽእል ማለት እዩ። ሕራይ ኣብዚኣ ስካን ናብኣ ክንጥውቕ ኢና። ስካን ምስ ጠወቕና ከምዚ ክመፀልና እዩ። ከምዚ ምስ መፀልና፣ ስለዚ ሕጂ ኣነ እንታይ ክገብር ደልየ ዘለኹ፣ ኣበይ ክወስደኩም እየ? ናብዚኣ ኣብዚ የማን ሸነኽ ትሪእዎ ዘለኹም፣ እዚኣ ናተይ ማውስ እንድሕር ሪኢኹማ ኣብዚኣ የማን ሸነኽ ማለት እዩ። እንታይ እዩ ሕጂ? ሎድ ስካን ትብል ኣላ። እዚኣ ሎድ ስካን ድሕሪ ከዓኒ ሎድ ስካን ምስ በልኩኻ ናብዚ ክመፅእ እየ ማለት እዩ። ክሪኤት ስካን ኩዌሪ፣ ክሪኤት ስካን ኩዌሪ ማለት እዩ። ስለዚ ክደግማ እየ። ኣብ ስካነር ኦልሬዲ ምስ ጠወቕና ናበይ ክንኣቱ ኢና? ኣብዚኣ ኣድ ኮንዲሽን ግሩፕ ትብል ዘላ ኣብዘን ሰለስተ ሕንፃፅ ማለት እዩ። እዚአን ኣብዚኣ ጥውቕ፣ ሎድ ስካን ኩዌሪ ይብል ኣሎ ማለት እዩ። ሽዑ ድሓር እታ ማውዝ ናተይ ንየማን ኣምፅኤ ናበይ ክኸይደ? ክሪኤት ስካን ኩዌሪ፣ ክሪኤት ስካን ኩዌሪ ማለት እዩ። ኦኬ፣ ስለዚ እዚ ሕጂ እዚ ዊንዶው እዚ መፂልና ኣሎ ማለት እዩ። ኣብዚ ሕጂ ሽም ክንህቦ ኢና ማለት እዩ። ሕጂ ኣነ ንኣብነት ንዝኾነ ሽም ክህብ እየ ማለት እዩ። ሶ ሕጂ እንታይ ክገብራ እየ? ኤርትራ ክገብራ እየ ንኣብነት ኣነ። ኤርትራ ፕሪ ስካን ፕሪ ማርኬት፣ ይቕሬታ፣ ማርኬት ስካን። ሕጂ እዚኣ ናተያ ማለት ተደሊኹም ሽምኩም ክትገብሩ ትኽእሉ። ሳሙኤል ፕሪ ማርኬት ስካን። ባይ ዘ ወይ ሽመይ ሳሙኤል ሰሎሞን፣ ይቕሬታ፣ ዓንቶይ ክኣቱ ከለኹ ይሓብርኩምን። ስለዚ ተደሊኹም ሳሙኤል ፕሪ ማርኬት ስካን ክትገብሩ ትኽእሉ። ኣነ ሕጂ ሳሙኤል ዘይገበርክዎ ምክንያት፣ ምክንያቱ ሳሙኤል ዝብል ሴቭ ዝገበርክዎ ስለ ዘሎ ማለት እዩ። ስለዚ ሕጂ እታ ክገብር እየ ኣነ ነዚኣ ምስ ገበርኩ ሴቭ ክብላ እየ። ሴቭ ኣብዚኣ ማለት እዩ። ሴቭ፣ ሴቭ። ስለዚ ሕጂ እንታይ ጌርና ኣለና? ኣብዚኣ ከይድና ማለት እዩ። ቅድም ኣብዚኣ ድሓር እታ ሎድ ስካን ኩዌሪ ትብል ኣላ። ክሪኤት ስካን ኩዌሪ ምስ በለትና ደን ኣብዚ ገጽ እዚ ምጽያትና ማለት እዩ። እዚ ፔጅ እዚ ማለት እዩ ብሓጺሩ። ኦኬ፣ ድሕሪኡ ምስ ወዳእና እንታይ ጥቡቕ ኢና? ሴቭ፣ ሴቭ። ስለዚ ሕጂ እንታይ ክገብራ ኣነ? ሴቭ፣ ሴቭ ገይረ ኣለኹ ማለት እዩ። ስለዚ ሕጂ እታ ሽም ዝጠቐስኩ ኣነ ሴቭ ገይረ ኣለኹ ማለት እዩ ሕጂ። ስለዚ ሕጂ እንታይ ክንገብር ኢና? ተመሊስና ሕጂ ናብኣ ክንከይድ ኢና። እንደገና ንጥውቓ ኢና። ሎድ ስካን ኩዌሪ። እንታይ ክንገብር ኢና ሕጂ? ሎድ ስካን ኩዌሪ ኢልና ፐርሰናል ክንከይድ ኢና። ፐርሰናል ክንከይድ ኢና። ሕጂ እዚኣ ፐርሰናል ምስ ጠወቕና ትሪእዎን ኣለኹም? ኣርባዕተ ኣለዋ ኣብዚኣ። እቲ ቅድም ዝገበርክዎ ማለት እዩ ናተይ። ኤሪትራ ፕሪ ማርኬት ስካን ትብል ኣላ ሕጂ ናተይ። እዛ ሕጂ ዝመረፅናዮ ማለት እዩ ብሓፂሩ። ኤሪትራ ፕሪ ማርኬት ስካን ነዚኣ ንጥውቕ ማለት እዩ። ስለዚ ሕጂ እንታይ ገይርልና ኣሎ? እዚ ኩሉ ጥርሑ ይህብና ኣሎ ማለት እዩ። ስለዚ ሕጂ ነዚ ኢና ሕጂ ክንመልኦ ማለት እዩ። ከመይ ጌርና ኢና ክንመልኦ? ክሕብረኩም እየ ማለት እዩ። ንኣብነት ሕጂ፣ ደሓን ዋላ እንታይ ንገብር ኢና? ምናልባት ኣብ ገሊኡ ጥርሑ ክመፅእ ስለ ዝኽእል፣ ጥርሑ እንድሕር ኮይኑ ኣድ ፊልተር ትብል ዘላ ትርእይዋ ኣለኹም። ኣድ ፊልተር፣ ኣድ ፊልተር። ሕጂ ፊልተር ክንውስኽ ኢና ኣብዚ ማለት እዩ። በብሓደ ከዓ ክንሪኦም ኢና። ስለዚ ሕጂ እንታይ ክንገብር ኢና? ኣድ ፊልተር፣ ኣድ ፊልተር። ኣብታ ኣድ ፊልተር ክንጥውቕ ኣለና። ኣድ ፊልተር ፕላስ ኣድ ፊልተር ዘላ ንዓ ንጥውቓ። ስለዚ ሕጂ ኣብዚ ሓሙሽተ ሂብና ኣሎ ማለት እዩ። ስታክ፣ ኦፒኒየን፣ ፋንዳሜንታል ስታዲ፣ ፓረን ሂብና ኣሎ ማለት እዩ። ስለዚ ሕጂ ኣነ ደልየ ዘለኹ ስታክ፣ ስታክ። ኦኬ፣ እዚኣ ቁፅሪ 1 ማለት እዩ። ስታክ ሂባትና ኣላ። መጀመርያ ሕጂ ነዚኣ እንታይ ክገብረላ ደለኒ? እዚኣ ነዚኣ ጥውቕ እየ፣ ጠዊቐ ነዚኣ እንታይ ክገብራ ኣለኒ ሕጂ? ላስት። ላስት ማለት ኣብ ዝሓለፈ እዛ ስታክ እዚኣ፣ እተን ኩለን ስታክ ሕጂ ስካን ንገብረን ኣብ ዝሓለፈ ዝዓፀወኦ ማለት እዩ እቲ ዋጋ። ላስት። ሕጂ ብዚ ካብ ንኣብነት ሕጂ 10 ሳንቲም ናብ 20 ቅርሺ ክንገብር ንኽእል ኢና። 20 ቅርሺ፣ ካብ 10 ሳንቲም ስጋዕ 20 ቅርሺ ዘሎ ዋጋ ስታክ ኣምፅለይ ክብላ ሕጂ ማለት እዩ። እዚ ሓደ ቁፅሪ 1 እዚ። ስለዚ እዚኣ ስርሓ ወዲያ እያ ማለት እዩ። ሕጂ እንደገና ተመሊስና ድማ ኣብቲ ኣድ ፊልተር ከይድና፣ ኣድ ፊልተር እንደገና ስታክ ክንመርፅ ኢና። ምስ መረፅኳ ሪኢኹም ካልኣይቲ መስመር ሂባትኒ ማለት እዩ። ሕጂ ካልኣይቲ መስመር ከዓኒ ዝኾነ ስታክ ክንገዝእን ክንሸይጥን ከለና ቮሊዩም እንድሕር ዘይብሉ ቁም ነገር የብሉን። ቮሊዩም ክህልዎ ኣለዎ። ስለዚ ሕጂ ኣብዚ እንታይ ክገብር እየ ሕጂ ኣነ ማለት እዩ? ካብዚአን ምርጫ ዘለዋ ቮሊዩም ክመርፅ እየ ማለት እዩ። ስለዚ እዚ በዚ ጌርና ኢና ላዕልን ታሕትን ነብሎ፣ ካብዚታት ምርጫ ንገብር ማለት እዩ። ስለዚ ሕጂ ናይ ሕጂ ምርጫና እንታይ ክትኮን? ቮሊዩም። ቮሊዩም ኣበላ ርኢና ሽዑ ንኸይድ ማለት እዩ። ቮሊዩም እናሃለት ኣብዚ። ስለዚ ነዚኣ ቮሊዩም ክጥውቓ እየ። ሕጂ ኣብዚ ቮሊዩም ክንብል ከለና እንታይ እዩ? ሚኒሙም ቮሊዩም ሲ ክንድዚ ክህልዎ ኣለዎ ኢልና ንብል ዘለና። ሕጂ ሓንቲ ክተስተብህሉላ ደልየ ዘለኹ እንታይ? ፕሪማርኬት ኢና ንዛረብ ዘለና፣ ብዛዕባ ፕሪማርኬት። ስለዚ ፕሪማርኬት ብዙሕ ቮሊዩም የብሉን። ስለዚ ሕጂ ኣነ ኣብዚ እንታይ ክገብር ማለት እዩ? 10,000 ቮሊዩም ክገብር እየ ማለት እዩ። ሚኒሙም ሲ 10,000። እዚኣ ኸኒ ማክሲሙም ዜሮ ክገድፋ እየ፣ ዜሮ ክገድፋ እየ። ሕጂ ኩሉ ግዜ ነዚ ክንመልእ ከለና ኣስተብሂልኩም እንተኾይንኩም ኣብዚ ኖ ማች፣ ኖ ማች ይብል ኣሎ። ምኽንያቱ ስካን ስለ ዘይገበርና ኢና። እንድሕር ስካን ጌርና ግን ኣብዚ ናምበር ቁፅሪ ክበና እዩ። እቲ ቁፅሪ ክንድዚ ስታክ ኣሎ፣ በዚ ዝመረፅካዮ ንስኻስ ክንድዚ ስታክ ኣሎ ክብለና እዩ ማለት እዩ። ካብኦም ሽዑ እቶም ዝበለፁ ስታክ ናይቲ መዓልቲ እቲ ህቡባት ዝኾኑ ስታክ ኣብኦም ኣቲና ንዋሳእ ማለት እዩ። ኣብ ስታክ ማርኬት ልዕሊ 7,000 ዝኸውን ስታክ ኣሎ ማለት እዩ። ስለዚ ኩሎም ኣይንፈልጦምን ኢና፣ ብዘይካ እዞም ዓበይቲ ካምፓኒታት ተደይ ኮይኑ እዞም ካልኦት ንኣሽቱ ኩሎም ኣይንፈልጦምን ኢና። ዘገድሰና ሕጂ ንሕና እንታይ እዩ? ንፍለጦም ኣይንፍለጦም፣ ምኽንያቱ ድሕሪ ፍርቂ ሰዓት ድዩ ድሕሪ 5 ደቂቕ 10 ደቂቕ ክነፋንዎም ኢና። ኣብ ናይ ሎንግ ተርም ኢንቨስትመንት እንድሕር ኮይኑ እቶም ስታክ ክንፈልጦም ኣለና፣ እቶም ካምፓኒታት ክንፈልጦም ኣለና፣ ብዛዕባኦም ከዓ ትሕዝትኡ ክንፈልጥ ኣለና ማለት እዩ። ስለዚ እዚኣ ሕጂ ዜሮ እያ ክትኮን ማለት እዩ እዚኣ። ኦኬ፣ ስለዚ እዚኣ ካልኣይቲ መስመር፣ ቀዳመይቲ መስመር ወዲእና። ቀዳመይቲ መስመር ብዛዕባ ፕራይስ እዩ፣ ካልኣይ መስመር ብዛዕባ ቮሊዩም ማለት እዩ። ሕጂ ሳልሳይ ከዓ እንደገና ኣብዛ ኣድ ፊልተር ከይደ ኣድ ፊልተር ስታክ ክገብር ሕጂ ከዓ እንደገና እዚኣ ከዓ እንታይ ዳልካ ስታክ ኣብዚሕካያ ዘለካ ክትብሉ ትኽእሉ ኢኹም። ምኽንያቱ ዝኾነ ይኹን ነገር ክንገዝኦም ክንሸጦን እንድሕር ኮይንና እዚኦም ክራይቴርያ እዚኦም ክህልዉ ኣለዎም ማለት እዩ። ስለዚ ሕጂ ስታክ እዚኣ መሪፀያ ዘለኹ እንታይ እያ? ሼርስ። ምኽንያቱ ናምበር ኦፍ ሼርስ ኣብቲ ስታክ ምስቲ ቮሊዩም ኣገዳስነት ኣለዎ። ሼር ብዙሕ ዘይብሉ ስታክ ብዙሕ ምልውዋጥ ስለ ዘይብሉ ኣይከኽስበናን እዩ። ደሓር ኮፍ ኢሉ እዩ ክውዕል ማለት እዩ። ስለዚ ሕጂ እዚኣ ከዓ እንታይ ክንገብር ኢና? ከምዛ ትሪእዋ ዘለኹም ሼር ትብል ክረክብ እየ ማለት እዩ። ስለዚ ባይ ዘ ወይ ኣብዚ ብዙሕ ነገራት ስለ ዘሎ ከም ድላይካ ሰትኣፕ ክትገብሮ ትኽእል ኢኻ። ግን ኣነ እቲ ካብቲ ኣብ ኦንላይን ሪሰርች ገይረ ዝረኸብክዎ እዚ ዝበለፀ ኮይኑ ስለ ዝረኸብክዎ ማለት እዩ። እንድሕር ክትቀይርዎ ደሊኹም ከዓ ባይ ኦል ሚንስ ከም ድላይኩም ክትቀያየሩ ትኽእሉ ኢኹም። ግን ሕጂ ኣድልያትና ደላ ሼርስ። ኦኬ፣ ፕራይስ፣ ቮሊዩም፣ ሼርስ። ስለዚ ሕጂ ቮሊዩም እዚ ሼርስ ኣብዚ ጥርሓ ኢና ክንገድፋ እዚኣ። ሚኒሙም ዜሮ፣ ማክሲሙም ከኒ 200 ሚልዮን፣ 200 ሚልዮን፣ 200 ሚልዮን። ስለዚ ሕጂ 200 ሚልዮን እንድሕር ክንገብር ኮይንና 200 ዶ ንገብር? ደሓር ሽዱሽተ ዜሮ ክንውስኽ ኢና ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ 200 ሚልዮን ንገብር። ስለዚ ሚኒሙም ዜሮ ስጋዕ 200 ሚልዮን። 200 ሚልዮን ሸር ኣሎ ድዩ? እግዚኣብሔር ዋንኡ። ግን እቲ ማክሲሙም ንህቦ ማለት እዩ። ካብኡ ሽዑ ይረኽበልና ማለት እዩ። እቲ ሼር ብዙሕ ዘለዎ ፅቡቕ እዩ ማለት እዩ። ምቅያር ኣሎ ማለት እዩ። እቲ ስታክ ድማ ብጣዕሚ ቮለታይል እዩ። ላዕልን ታሕትን ፅቡቕ ክሳብ ምንህሃር ኣለዎ። ስለዚ ክጠቕመና ይኽእል ማለት እዩ። ሕጂ ላስት እዚ ፕራይስ ጌርና፣ ቮሊዩም ጌርና፣ ሼር ጌርና፣ እንታይ ተሪፍና ደኣ? ኦኬ፣ ስለዚ ሕጂ ንሕና እቲ ፕሪማርኬት ንደልዮ ዘለና እቲኦም ጋፕ ኣፕ ዝገበሩ ስታክ ኢና። ሕጂ እሶም እዮም እቶም ናይቲ መዓልቲ እቲ ህቡባት ስታክ ኮይኖም ዝርከቡ ማለት እዩ። ንዕኦም ክራይቴርያ ከማልእ ዝኽእል ሕጂ እንታይ ክንውስኽ ኢና? ኣብዚ ከይድና ልክዕ ኣብዚኣ ከዓኒ ኣብዚኣ ኣድ ፊልተር ዘላ ከይድና ስታዲ ክንገብር ኢና። ሕጂ ስታዲ እዚአን ኩለን ስታክ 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 ነይረን። ስታዲ ማለት ሕጂ ዲስክሪፕሽን ንህብ ኣለና ማለት እዩ። እዚ ስታክ እዚ ከምዚ ምስ ገበረ፣ ከምዚ ምስ ገበረ፣ ኣብ ከምዚ ምስ ኮነ፣ ከምዚ ምስ ኮነ፣ ከምዚ የድል ዘለኹ ኢልና ንህብ ኣለና ማለት እዩ ብሓፂሩ። ስለዚ ሕጂ ኣብቲ ስታዲ ኣብዚኣ ባይ ዲፎልት ዝምፅልና ኣሎ። ኣነ ግን ነዚ ኮንኩም ክገብር ሕጂ ማለት እዩ። ስለዚ እዚኣ ከይደ ኣብ እንታይ ከይደ? ኣብ ፕራይስ ፐርፎርማንስ፣ ፕራይስ ፐርፎርማንስ። ሽዑ ድሓር ከይደ ኣብዚ ኸኒ ፕራይስ ቼንጅ፣ ፕራይስ ቼንጅ። ስለዚ ኣብዚኣ ተድልየን ደላ ፕራይስ ቼንጅ እያ ማለት እዩ። ኦኬ፣ ሕጂ ፕራይስ ቼንጅ ክብል ከለኹ እዚኣ ክሎዝ ኢና ንገድፋ፣ ወይ ኦፐን ወይ ገለ ብዙሕ ኣሎ። ኣብዚ ኣብ ጠዊዕና ብዙሕ ክንረክብ ንኽእል ኢና ከምቲ ዝደለናዮ። ግን ንዓና ድልያትና ደላ ክሎዝ እያ። ኣትሊስት ኢሉ ሕጂ ብዚ 4%፣ 4% እዩ ሕጂ ደልየ ዘለኹ ኣነ። እዚ ኣትሊስት ፕራይስ ቼንጅ ክሎዝ is at least 4% greater than 11 bars፣ 11 bars ago። ሕጂ ባርስ ክብል ከሎ እቶም ሽምዓ ማለት እዮም፣ እቶም ሽምዓ ማለት እዩ። ሕጂ ብዚ 11 days ማለት እዩ። ሕጂ እዚ ብሓፂሩ እዚ ታይም ፍሬም እዩ። ሕጂ ብዚ ዘሎ ኩሉ ግዜ ታይም ፍሬም ተማሂርና ኢና። ባይ ዘ ወይ እዚ ታይም ፍሬም እዚ ሕጂ ናይ ዴይሊ እዩ ዘሎ። ኣብ ፕሪ ማርኬት እንድሕር ብዛዕባ ስካን ክንገብር ኮይና ዴይ እንድሕር ጌርና ኣይክበናን እዩ። ስለዚ እዚኣ ዝበለፀት እንታይ ክትከውን? ኣብዚ ሕጂ ቢፎር ማርኬት ኦር ኣፍተር ማርኬት ክመፀና እዩ። እዚ ኣብ ናይ ዴይሊ ግን ኣይመፀልናን እዩ። ስለዚ እዚኣ ሕጂ ምስ ጠወቅኩዋ 1 ኣወር፣ 1 ኣወር እያ ተድልየን ዘላ። ትሪእዎ ኣለኹም፣ 1 ሚኒት፣ 2 ሚኒት፣ 3 ሚኒት፣ 4 ሚኒት፣ 5 ሚኒት፣ 10፣ 15፣ 20፣ 30፣ 1 ኣወር፣ 2 ኣወር፣ 4 ኣወር፣ ዴይሊ፣ ዊክሊ፣ ማንትሊ። እዚኦም እቶም ታይም ፍሬም ኣብቲ እቲኦም ናይ ሽምዓታት ወይ ከዓ ካንድል ማለት እዩ። በዚኦም ኢና ንጥቀም ማለት እዩ። ስለዚ እዚኣ ሕጂ ክንመርፃ ደልያ ዘለኹ 1 ኣወር። 1 ኣወር ምስ ገበርና እንታይ ገይራ ሕጂ? ኤክስቴንሽን፣ እዚ ቅድሚ ማርኬት ማለት እዩ፣ ወይ ከዓ ድሕሪ ማርኬት እዚ እንታይ ይገብረልና ማለት እዩ። ሕጂ ብዚ እንድሕር ከይድና ኸ ኣብዚ ሕጂ ዘምፃልና 50 ስታክ እዩ ከምፃልና። ተደሊና ከዓኒ ከም ድላይና 1000 ስታክ፣ 100 ስታክ ከም ዘምፅእ ከይዱ። እንድሕር 2000 ጌርናዮ እቲ ስክሮል ክንገብር ላዕልን ታሕትን ክንብል ኢና። ስለዚ 50 እኹል እዩ። ምክንያቱ ካብዞም 50 ሕጂ እቶም ብሉፃት 50 ከምፃልና እዩ። ካብኦም ከዓ ሕጂ እቶም ብሉፃት 10 ካብኦም መሚና ኢና ከዓኒ ነታ መዓልቲ እቲኣ ክጠቕሙና ዝኽእሉ ስታክ ንገብር ማለት እዩ ብሓፂሩ። ስለዚ እዚኣ ከም ዘላታ 50 ንገድፋ፣ ስታክ ሲምበል ኣሰንድን ከምዚ ንገብር ማለት እዩ። ስለዚ ሕጂ እዛ ስካን እዚኣ ትሪእዋ ዘለኹም፣ እዛ ስካን እዚኣ፣ ኦኬ፣ ራይት ዴር። እዚኣ ሕጂ እዘን ኩለን ምስ ሰራዕና፣ ባይ ዘ ወይ ሰሪዕና ወዲእና ኢና። ሕጂ መጀመርያ ዘላ ስታክ ፕራይስ እያ፣ ካልኣይቲ ስታክ ቮሊዩም እያ፣ ሳልሰይቲ ስታክ ዘላ ሼርስ፣ ራብዐይቲ ከዓ ስታዲ ብዛዕባ ስፐሲፊክ ዝኾነ ዲስክሪፕሽን ሂብና ኣለና። ስለዚ በዚ መሰረት እዚ ሕጂ እንታይ ክገብረልና እዩ ማለት እዩ? ስካን ይገብረልና ማለት እዩ። ኦኬ፣ ስለዚ ሕጂ ኣነ እንታይ ክገብር እየ? ስካን ክገብር እየ። እዚ ሕጂ ጥርሑ ደሎ ትሪእዎ ዘለኹም፣ እዚ ሕጂ ኩሉ ትሪእዎ ዘለኹም ጥርሑ ደሎ ክመልእ ማለት እዩ። ምናልባት ሕጂ ኣፍተር ማርኬት ዕፁው ስለ ዝኾነ፣ I don't know፣ ክመልእ ድዩ ኣይመልእን ክንሪኦ ኢና ብሓባር፣ ግን ኣብዚ ከርእየና እዩ ማለት እዩ። ስለዚ ሕጂ እንታይ ክገብር እየ ኣነ? ስካን ትሰርሕ ኣላ ማለት እዩ። ትሰርሕ ኣላ፣ ረኣይዋ። ምክንያቱ እቲ ስታክ ማርኬት ተዓፅዩ ስለ ዘሎ ሕጂ እንታይ ኮይኑ ኣሎ ማለት እዩ? ትሰርሕ ኣላ ማለት እዩ። ክንሪኣ ኢና። ተሂባትና ፅቡቕ፣ እንተደሂባትና ኸኒ ከምዚ ሰት ኣፕ ጌርና ሽዑ ድሓር እቶም ክንዕርዮም ዘለና ነገራት ክንዕርዮም ኢና ማለት እዩ። ስለዚ ቁሩብ ዓቕሊ ንፀበ፣ ዓቕሊ ንግበር፣ ንፀበ። ባይ ዘ ወይ እዚ ከምዚ ኢሉ ከሎ እዚ ዋጋ ትሪእዎ ዘለኹም 10 ሳንቲም ስጋዕ 20 ቅርሺ ገይረ ኣለኹ ኣነ። ከም ድላይና ክንቀይሮ ንኽእል ኢና። ሕጂ እንታይ ትገብር ዘላ እዚኣ? 1 ኣወር ስለ ዝበልናያ፣ ኣክቲቪቲ ከዓ ስለ ዘየለ፣ ሕጂ ቀዳም ኢሎም መዓንቲ እዚ ዝመልኦ ዘለኹ ማለት እዩ። ብኡ ምኽንያት እያ ሕጂ ግዜ ትወስድ ዘላ ማለት እዩ። ስለዚ ምናልባት እውን ኣይትበናን እያ ማለት እዩ። ስለዚ ሕጂ ዋላ እንታይ ክንገብር ኢና? ንክስታይ ክኾነልና እዚኣ ክንቀይራ ኢና። ደይ ዋላ ንገብራ ዶ እስኪ? ስቲል ስታክ ማርኬት ዕፁው ስለ ዝኾነ ሕጂ ብኡ ክስታይ ገይርና ኣሎ ማለት እዩ። ስለዚ እዚኣ ቁሩብ ክስታይ ገይራትና ኣላ። ራይት። ሆፕፉሊ ትህበና ትኸውን። እንድሕር ደሂባትና ግን ድሓን፣ ኢትስ ኦኬ። እንታይ ክንገብር ኢና ሕጂ? ባይ ዘ ወይ ልክዕ ከምዚኣ ጌርኩም ሰት ኣፕ ምስ ገበርኩማ፣ ሕጂ ነዚ ከምቲ ኩሉ ግዜ ትዝክሩ ተኮይንኩም፣ ነቲ ዝሰራሕናዮ ምእንቲ ተመሊስና እንደገና ነዚ ካይንደግም ነዚ ሴቭ ክንገብሮ ኢና። ሕጂ ብዚ እንድሕር ሪኢኹም ኣለኹም ኣብዚ ላዕሊ set up scan Eritrea pre-market scanning ሽማተ ሂብያ ዘለኹ ማለት እዩ። ስለዚ እንዳስራሕና ከለና ሴቭ ጌራቶ ክትከውን ትኽእል እያ፣ ግን ክነረጋግፅ እንታይ ክንገብር ኢና ሕጂ? ኣብዛ ላዕሊ ክንከይድ ኢና ማለት እዩ። ስለዚ ናይ ፊልተር ወዲእና ኢና፣ እዚ ወዲእና ኢና፣ እዚ ክንግሶ። ኦኬ፣ ሕጂ እንታይ ክንገብር ኢና? ናብ ኣብዚኣ ክንከይድ ኢና ማለት እዩ። ኣብዚኣ ከይድና ሕጂ እንታይ ክንገብር ኢና? Save scan query። ዓንቶይ እንታይ ኢልና? Load scan query ኢልና። ሕጂ ኸ save scan query ንብል ኢና ማለት እዩ። Save Eritrea pre-market scan already ኣብኡ ኢና ዘለና ትብለኒ ኣላ። ሴቭ ክብላ እያ ሕጂ። Are you sure ትብለኒ ኣላ። ነዚ ክሬት ጌርካ ዝፀናሕካሲ ክትገብሮ ዲኻ? እወ ገብሮ። ሴቭ ጌራትለይ ኣላ ሕጂ። ስለዚ ካልእ መዓልቲ እንድሕር ተመሊስና ነዚኣ ኢና ንፅውዕ ማለት እዩ። ስለዚ ሕጂ ብኸመይ ንፅውዕ? ንኣብነት ካልእ መዓልቲ እዚ ገፅ እዚ የለን ንበሎ። ኣብዚኣ ኢና ንኸይድ። ኣብኣ ከይድና እንደገና load query personal Eritrea pre-market scan ንዓንቶ፣ that's it፣ ተወዲኣ። ኦኬ፣ ስለዚ ብከምዚ ዓይነት መስርሕ ኢና ስታይ ንገብሮ። ስለዚ ሕጂ ኣነ ኣበይ ክወስደኩም እየ? ምናልባት ኣብቲ ናተይ ሴቭ ዝገበርኮ ናብኡ ክወስደኩም እየ እሞኒ፣ እሱ ካልእ ነተዓራርዮ ኣብዚታት ከ ኣሎ። ኣብዚ ሕጂ ትሪእዎ ዘለኹም እዚ symbol፣ description፣ last net change እዚታት ዘሎ ገሊኡ ክነልግሶ ኢና፣ ገሊኡ ክንዕቅቦ ኢና፣ ገሊኡ ከዓ ክነልግሶ ኢና። ስለዚ ሕጂ ኣብቲ ናተይ set up ገይረ ዘለኹ ናብኡ ክወስደኩም እየ። ስለዚ ከምታ ዝበልኳ እዚኣ load scan personal ሳሙኤል pre-market scan ክኸይድ እያ ሕጂ። Alright, so ምናልባት ሕጂ ናተይ still ከምኡ ክትብለኒ ትኸውን እያ። There you go, same thing ኢልኒ። ኦኬ፣ ስለዚ ማርኬት ስለዘየለ still ሰርች ትገብር ኣላ። By the way ነዚ ሕጂ ብኸመይ ኢና ነተዓራርዮ? ኦኬ፣ ኣርእየኩም እየ። ኣብዚኣ ጫፍ እዚኣ እንድሕር ከይድኩም ንእሽተይ ጊር ኣላ፣ ንእሽተይ ጊር ኣላ። ኣብዚኣ እዚኣ volume index ትብል ኣላ፣ ኣብ ጥቓ ንእሽተይ ጊር ኣላ። ጊር ልክዕ ከምቲ ኩሉ ግዜ ጊር ጠዊቕና እዚ ግበሩ እዚ ግበሩ ዝብለኩም ኣብዚኣ ጊር ኣላ። ነዚኣ ክንጥውቓ ኢና። ሕጂ ካስተማይዝ ትብል ኣላ፣ ካስተማይዝ ንገብር ማለት እዩ። ስለዚ ሕጂ እዚ ገፅ እዚ መፂልና ኣሎ። ስለ ኣብዚ እዚኦም ኣብዚ ትርእይዎ ኣለኹም እዚኣቶም እዚኦም ማለት እዩ። እዚኦም ኩሎም እዚኦም current set ማለት እዩ፣ which is እዚኦም ኩሎም ኣብዚ ዘለዉ ማለት እዩ። እዚ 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 ኣለዉ ማለት እዮም። እዚኦም ኣብዚ ከዓኒ ኣብዚ ዘየእተናዮም ኣለዉ። እንድሕር ደሊና እዚኦም ሕጂ ድሊት ጌርና ክንቅይር ንኽእል ኢና ማለት እዩ። ስለዚ ከመይ ንገብር ሕጂ? ንኣብነት ሲምቦል ከም ዘላታ ክንገድፋ ኢና። ሲምቦል ተድልየና እያ፣ ዲስክሪፕሽን ተድልየና እያ፣ ላስት ተድልየና እያ፣ ኔት ቼንጅ ኣየድልየናን እዩ። ስለዚ ሕጂ ኔት ቼንጅ ጠዊቕና እንታይ ክንገብራ ኢና? ሪሙቭ ንልግሳ። ካብዚ ኢና ንልግሳ ዘለና እምበር ኣብዚ ኣላ፣ ኣብዚ ኣላ። ኣብዚ ግን ከም ድላይና ክነልግስን ክነእትውን ንኽእል ኢና። ቮሊዩም ተድልየና እያ፣ ቢድ ኣየድልየናን እዩ፣ ኣስክ ኣየድልየናን እዩ፣ ሃይ ኣየድልየናን እዩ፣ ሎው ኣየድልየናን እዩ፣ EPS ኣየድልየናን እዩ፣ ማርኬት ካፕ ኣየድልየናን እዩ፣ ቮሊዩም ኢንደክስ ኣየድልየናን እዩ። እንታይ ዳሉ ዘድልየና? ሲምቦል፣ ዲስክሪፕሽን፣ ላስት፣ ፐርሰንት ቼንጅ፣ ቮሊዩም በፂሕና ኣለና፣ ሼር። ስለዚ ኣብዚኣ ጠዊቐ ሕጂ እንታይ ክገብር እየ? ሼር ክገብር እየ። ሼር ንህለትልኩም ሼር ኣድ ኣይተም ኣበይ ራይዋ ኣብዚ ምስ ደመርኳ ናብዚ ክትመፅእ እያ። ስለዚ ኣድ ኣይተም መፅያ ኣብዚ ንህለት። ድሕሪኡ ኸኒ ማርክ ፐርሰንት ቼንጅ ማርክ። ስለዚ ፐርሰንት ቼንጅ ማርክ፣ ማርክ ፐርሰንት ቼንጅ right here እዚኣ ማለት እዩ። ኣብዚ ክትመፅእ እያ እዚኣ ዘላ፣ ኣብዚ ክትመፅእ እያ ማለት እዩ። ኣድ ኣይተም ገብራ ማለት እዩ። ድሕሪኣ I think ስን እዚአን ወዲእና ማለት እዩ። እንታይ ክገብር እየ? ኦኬ ክብል እየ። ሕጂ ራእይዎ፣ ኣብዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12፣ 13 እየን ነይረናና። ሕጂ እንታይ ክኾና እየን? ክቕየራ እየን እዚአን። ዋላ ሕጂ ብዚ ምልክት ገይረ ኣለኹ። እተን ምልክት ሕጂ ኣብ በቦትአን ኣይክኣትዋን እየን። ኦኬ ክንብላ ኢና። ኣየካ፣ ሓዳሽ። ስለዚ በዚ ሰትኣፕ ንገብር። ሽዑ ድሓር እዚ ወዲእና ኣለና ማለት እዩ። ስለዚ እዚኣ ሕጂ ማርኬት ክፉት ስለ ዘይኮነ ሕጂ ትደልላ ማለት እዩ። ትደሊ፣ ትደልላ፣ ትደልላ። እንታይ ኢና ኢልና ዘለና? ኣብ ዝሓለፈ ሓደ ሰዓት ማለት እዩ። 11 bars ago, in an hour ማለት እዩ። ኣብ ቅድሚ ሓደ ሰዓት ዝፀንሐስ 11 ባር ኬድክስ ቸክ ግበርልና ኢና ንብል ዘለና። ስለዚ ምናልባት እዚኣ ሕጂ ተቐይርና ናብ ዊክሊ፣ ለሲ ናይ ዊክሊ ተምፃልና ዶ ተምፃልና ንሪኣ እስኪ። ስለዚ ኦል ኤን ኦል እንታይ ኮይኑ ዘሎ መስለኩም? እቲ ማርኬት ተዓፂ ስለ ዘሎ ቦያ ክሳይ ትገብረና ዘላ። ባይ ደ ወይ ከምዚኣ ጌርና ሰትኣፕ ንገብራ። እዚ ሕጂ ኣነ ናተይ ሕጂ ሰትኣፕ ገይረ ዘለኹ 10 ቅርሽን 1 ሳንቲምን ስጋዕ 100 ቅርሺ ንላዕሊ ኢለ ዘለኹ። ኣብ መንጎ እዚኦም ዘሎ ዋጋ ኣምፃለይ ኢለ ዘለኹ ማለት እዩ። ምክንያቱ ካብ 10 ቅርሺ ንታሕቲ፣ to be honest with you፣ ብጣዕሚ ቮላታይል እዮም። ብዙሕ ከኽስቡኻ ይኽእሉ እዮም፣ ብዙሕ ከዓ ከኽስሩኻ ይኽእሉ እዮም። ስለዚ ብኡ ኣነ ኣብዚ ገይረ ዘለኹ። ኣብዚኣ ግን ከምታ ዘረኣኹኹም ካብ 10 ሳንቲም ንላዕሊ እውን ክትገብሩ ትኽእሉ ኢኹም ከም ድላይኩም። ስለዚ ምክንያቱ ክንደይ ኣሎ እዚ ኩሉ ስታካት፣ ብ10 ሳንቲም ብ20 ሳንቲም ጀሚሩ እዩ ኣብዚ ደረጃ እዚ በፂሑ ዘሎ እሞ ክትገብሮ ትኽእሉ ኢኹም። እቲ ቀንዲ ኣገዳሲ ግን ሕጂ ነዚኣ ፋይናላይዝ ክንገብራ ማለት እዩ። እዚኣ ሰርች ክትገብር ኣብያትና ኣላ። እንታይና ኣብ ስካን ከይድና ማለት እዩ። ኣብ ስካን ከይድና እዚኣ ነለትልኩም ስካን ማለት እዩ። ኣብ ስካን ከይድና ድሓር ናብዚኣ ከይድና ኣብዚኣ ምስ ጠወቕና ሽዑ ኣብ እዚ ሎድ ስካን ኩዌሪ ዝብል ኣሎ። ድሓር ዋላ ክንፅሕፈልና ኣብዚ ክንፅሕፍ ኣብዚ ሕጂ መጀመርያ ሕጂ እንታይ ኢላትና ኣበይና ከይድና ማለት እዩ? ስካን ከይድና ማለት እዩ። ኦኬ፣ ስካን ከይድና ድሕሪኡ እንታይ ከይድና ናብ እዚኣ ኣድ ኮንዲሽን ግሩፕ ዘላ ኣብታ ጥቓ ዘላ ሕንፃፅ ማለት እዩ። ሶ ሕጂ ነዚኣ as an example ታብላይ ኣድ ኮንዲሽን ግሩፕ ትብል ዘላ ኣብተን ሰለስተ ሕንፃፅ ማለት እዩ። ስለዚ ኣብተን ሰለስተ ሕንፃፅ ዘሎ ኣብኣ ንጥውቕ። ድሕሪኡ እንታይ ክንገብር ኢና? ሎድ ስካን ኩዌሪ። ኦኬ፣ ድሕሪኡ ካብኡ እንታይ ክንገብር ኢና? ክሪኤት ስካን ኩዌሪ ንገብር ማለት እዩ። ሽዑ ደሓር ሽም ንህባ፣ ጊቭ ኔም ማለት እዩ። ሽም ንህብ፣ ጊቭ ኔም ኤንድ ሴቭ። ደሓር እንደገና ተመሊስና፣ ኦኬ፣ ስለዚ እዚአን ጌርና ኣለና ማለት እዩ። ሽዑ ደሓር ተመሊስና ተፈለየ ሕብሪ ክኾነልኩም ምእንቲ ስካን ጌርና ኣለና። ሶሪ፣ ስካን ጌጋ ፅሒፈያ። ኦኬ፣ ኤኒዌይ፣ ስካን ጌጋ ፅሒፈያ ኣብኡ፣ you know what I'm trying to say። ሕጂ እዚአን ምስ ገበርና ማለት እዩ፣ እንደገና ድማ ሽዑ ድሓር ናብታ ኣድ ኮንዲሽን ግሩፕ ንኸይድ ማለት እዩ። ስለዚ ኣብኣ ኸይድና እተን ሰለስተ ሕንፃፅ ዘለዋ ኣብኣ ንጥወቕ። ኣብኣ ምስ ጠወቕና ሕጂ እንታይ ክንገብር ኢና? ሎድ ስካን ድብል ደሎ ንጥውቕ ማለት እዩ። ድሕሪኡ እታ ሽም ሪትሪቭ እታ ሽም ክሳይ ዝገበርናያ ማለት እዩ። እታ Okay, retrieve the name you have saved, which is in this case ሕጂ ሳሙኤል ፕሪ ማርኬት ሜይን ስካን ኣሎ። ዓንቶይ ከዓ እንታይ ኢና ሴቭ ጌርና? ኤርትራ ፕሪ ማርኬት ስካን ኢልና ማለት እዩ። ወርኤቨር ንስኻትኩም ዝመረፅኩማ ስታይ ትገብሩ። ሽዑ ድሓር ሕጂ እንታይ ክንገብር ኢና ማለት እዩ? Add filters እዚኣ ማለት እዩ። ኣብዚኣ ክንከይድ ኢና። Add filters። ሕጂ እታ መጀመርያ ስታክ እያ ተድልየና። ኦኬ፣ ሶ ስታክ ኢልና ሕጂ እዚኣ እንታይ ኢና ክንብል ሕጂ? ላስት እያ። ድሓር ካልኣይቲ ከዓ ስታክ ንብል፣ ቮሊዩም። ቮሊዩም። ኦኬ፣ ሕጂ እንታይ ክንገብር ኢና? 10,000 ቮሊዩም ማለት እዩ። እዚኣ ላስት ዘላ ከዓኒ you can say 10 cents to $20 ክንገብሮ ንኽእል ኢና ማለት እዩ። ስለዚ እዚ ሕጂ ምእንቲ ክፍለጠልና ዳላር ሳይን ክንገብረሉ ኢና። እዚ ከዓ ዳላር ሳይን ክንገብረሉ ኢና ማለት እዩ። ኦኬ፣ ሶ ሽዑ ድሓር እታ ካልኣይቲ መስመር ማለት እዩ፣ which is እዚኣ ማለት እዩ። ቮሊዩም 10፣ እታ ብድሕሪኣ ዘላ ማክሲሙም ግን ኤምቲ ኢና ንገድፋ። ሽዑ እንደገና ከዓ ሳልሰይቲ ስታክ ክንመርፅ ኢና። ካብቲ ፊልተር እየ ሕጂ ዝብለኩም ዘለኹ፣ ካብቲ ፊልተር። ኣብዚ ከዓ ሕጂ እንታይ ከድልየና እዩ? ሼርስ፣ ሼርስ። ኦኬ፣ ሕጂ እታ መጀመርያ ዘላ ሊቭ ኤምቲ። ኦኬ፣ እታ ድሕሪኣ ዘላ ግን፣ እታ ድሕሪኣ ዘላ 200 ሚልዮን። ስለዚ ኦኬ፣ እዚኣ ኦኬ፣ 200 ሚልዮን ማለት እዩ። ኦኬ፣ እታ መጨረሽታ ስታዲ ኢና ክንገብር ሕጂ። ስታዲ። ኦኬ፣ ስታዲ ጌርና እንታይ ኢና ክንገብር ሕጂ? ፕራይስ ቼንጅ ሰሌክት ክንገብር ኢና ማለት እዩ። ኦኬ፣ ድሕሪኡ ባዕላ ዲፎልት ክሎዝ ክትብለና እያ። ኦኬ፣ ድሕሪኡ is at least 4% እቲ ደሎ ድሓን ባዕልኹም ሳይ ትገብሮ ፐርሰንት ማለት እዩ። ግሬተር ዝብል ኣሎ፣ than 11 bars ago። ኦኬ፣ ባርስ ኤጎ ኢልና ኣሎ ማለት እዩ። ሽዑ ድሓር ኣብዚ ከይድና ድማ እንታይ ክንጥውቕ ኢና ማለት እዩ? ኣብዚ ከይድና 1 ኣወር። ኦኬ፣ ኦኬ፣ ሶ ድሓር ኣብቲ 1 ኣወር ታይም ፍሬም ንመርፅ። ኦኬ፣ 1 ኣወር ታይም ፍሬም ንመርፅ። 1 ኣወር ታይም ፍሬም መሪፅና ሽዑ ድሓር ስካን ንብላ ማለት እዩ። በዚኣ ትውዳእ። ስለዚ ከምዚ እዩ ዝመስል። እዚኣ ሴቭ ትገብርዋ። ካብኡ ንንየ ሽዑ ድሓር እቲ ዘለኹሞ ስታክ ናይቲ መዓልቲ እንታይ ይገብር? ኣብ ቀፃሊ ቪድዮ ምናልባት ኣብዚ ምስ መፀልና ብኸመይ ኢና ንመርፅ ሽዑ ከርእየኩም እየ። ሎማዓንቲ ግን ይቕሬታ፣ ማርኬት ዕፁው ስለ ዝኾነ እቲ ቁፅሪ ክበኒ ስለ ዘይከኣለ ኣብዚ ኣነ ዝደለኽዎ እዚ ክመልእ ነይርዎ። ሽም ናይቲ ስታክ፣ ዲስክሪፕሽን፣ ሕጂ ንኣብነት ዙም እንድሕር ኮይኑ ዙም፣ ZM ኣብዚ ዝፅሕፍ ዙም ቪድዮ ገለመለ ኢሉ እዚ ዲስክሪፕሽን ህብ። እታ ዝተዓፀወት ላስት ፕራይስ ኣብ ዝሓለፈ ዓርቢ ማለት እዩ ኣብዚኣ ፅሕፈልና። እቲ ፐርሰንት ቼንጅ፣ እቲ ቮሊዩም ናቱ፣ ናምበር ኦፍ ሼርስ፣ ማርክ ኤክስቼንጅ። ስለዚ ኩሉ ግዜ ሕጂ ኣብ ክንመርፆም ከለና ብቮሊዩምን ክንመርፆም ከለና ብቮሊዩምን ብማርክ ቼንጅ በዚኦም ክልቲኦም ኢና ንመርፅ ማለት እዩ። እዚኦም ክሳይ ምስ ኮነ በዚ መሪፅና ሽዑ ድሓር እቲ ዘድሊ ካብኣተን 10 ንመርፅ፣ ካብተን 10 ድማ ሓሙሽተ ብሉፃት ስታክ መሪፅና ተስታይ ንገብር። ስለዚ ከምዚ ይመስል እዚ ናይ ሎማዓንቲ ቪድዮ ኣቕሪበልኩም ዘለኹ። እዚ ከመይ ጌርካ እቲ ናይቲ ሽዑኡ ደሎ ህቡብ ዝኾነ ስታክ ትረክብ። ኣበዮም ዘለዉ እቶም ነጋዶ፣ እቶም ዝገዝኡን ዝሸጡን ኣብዚ ርኢና ንገዝእ ማለት እዩ። ስለዚ እዚ ከምዚ ኢሉ መስል ኣሎ። ራይ፣ ናይ ሎማዓንቲ ቪድዮና ኣብዚ ክንውድኣ ኢና። ስለዚ ሆፕፉሊ ነዚኣ ርኢኹም ሰትኣፕ ምስ ገበርኩሞ ሽዑ ድሓር ኣብቲ ዝመፅእ ዘሎ ንራኸበሉ እዋን ፅቡቅ ስፍሕ ዝበለ መግለፂ ክገብረልኩም ይኽእል እየ ማለት እዩ። ግን ሕጂ ነቲ እዚ ኣብ ዩቱብ ክንዝርግሖ ኢና። ኣብ ዩቱብ ምስ ዘርጋሕና ንዑ ርኢኹም ነቲ ናትኩም ዘሎ ሰትኣፕ ከምዚ ጌርኩም ኣተዓራርይዎ። ካብኡ ንንዮ ሽዑ ሓቢርና ድማ ንሪኦ። ስለዚ ከምዚ ይመስል ናይ ሎማዓንቲ ብዛዕባ ከመይ ጌርና እቲ ናይ ሽዑ መዓልቲ ህቡብ ዝኾነ ስታካት ስካን ንገብር ኣብዚ ከርእየኩም ዝፀናሕኩ ወዲአ ኣለኹ። ክብሎ ዝደሊ እግዚኣብሔር ኣምላኽ ብሰላማ ጀሚሩ ብሰላም ስለ ዘወዳእና ክብሪ ምስጋና ንዑ ይኹኖ። ዝኾነ ሕቶ ተሊኩም ቁፅሪ ስልከይ ትፈልጥዎ ኢኹም፣ ደዊልኩም እዚኣ ከመያ እቲኣ ከመያ ክትብሉ ዋን ኦን ዋን ዋላ ናይ ግድን ኣይኮነን ስጋዕቲ ናይ ብሓባር ኣቲና ንዝትየሉ ደይኮነ በብውልቂ እውን እዚኣስ ኣይተረዳእትንን ከመይ ክገብራ ከመይ ክትከውን ኣለዋ ኢልኩም እውን ክትሓቱ ትኽእሉ ኢኹም። ቁፅሪ ስልከይ ትፈልጥዎ ኢኹም። ኩሉ ናተይ ኢንፎርሜሽን ስለ ትፈልጡ በዚ ክገብር እየ። ሰሰናይ ንዓኹም፣ ሰናይ ምሸት ይግበረልና። ኣብዚ ዘለኹሞ ድማ ንኩልኩም ሰላም ይምነየልኩም። ቻው። ሳሙኤል ሰሎሞን ብዛዕባ ናይ ስታክ ማርኬት ናይ ስካን ትምህርቲ ኣብዚ ዛዚምና ኣለና። ሰላም ምሸት። ቻው።